ሓጎስ ደስታ ሰሓቕ ስኒት ሩፍታ መኽሰብ እናሃበ ሲኔማ ሰመረ። ኣብ ሲኔማ ሰመረ ቀጥዑሙ ዝነቀ ፍሉይ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንሎማዓንቲ ብቐጥታ ዝመሓላለፍ ኣብዘን ሸሞንተ ተሪፈን ዘለዋ ጋንታታት ናይ ሃገራት ማለት እየን። ግምትኩም ሃቡ፣ ገሚትኩም ተሸለሙ። ናይ ኣስመራ ኣርእየኩም፣ ናይ ኣዲስ ኣበባ ኣርእየኩም። ሕጂ ድማ ብዩቱብ ዝመሓላለፍ ዝገመተ ደዊልኩም ማለት እዩ። ብሲኔማ ሰመረ ከምቲ ኩሉ ሳዕ ዝገብሮ ገምቱ ኢኹም። ክሳብ ሽዑ እዛ ክላሲክ እዚ ሙዚቃ እዛ ከስምዐኩም እዛ ሙዚቃ። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ ድራማ፣ ዕላላት ዋዛታት፣ ስፖርት ፊልምታት። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ። ደውሉ፣ ብናይ ፌስቡክ መሰንጀር ጌርኩም ደውሉ። መጀመርያና ስለ ዝኾነት ከዓ ቁሩብ ነዊሕ ኣለኒ ካብ ደይኣቱ፣ ይቕረታ ግበሩለይ ኢኹም። ኣይ ኖው ርእየኩም ኣለኹ፣ ብዙሓት ሰባት ኣለኹም። ደውሉ ብፌስቡክ ሲነማ ሰመረ። ፌስቡክ ሲነማ ሰመረ ትብል ንህለትኩም ኣብዚኣ ገዲፈልኩም ኣለኹ። መደወሊ ኢለ ሲነማ ሰመረ። ሸለል በሉኒ፣ ሎማዓንቲ መጀመርያ ስለ ዝኾነ እቲ ኮኔክሽን ቁሩብ ነዊሕ ኣለኒ ካብ ዘይጥቀመሉ ማለት እየ። ኣፕዴት ክገብር ገለ ደንጉየ ኣለኹ። ክሳብ ሽዑ ግን ምስ ዳንኤል መንግስቱ ከራኽበኩም እየ። ብዛዕባ እዚ ናይ ዋንጫ ዓለም ቁሩብ መብርሂ ክህበና እዩ። ሕቶታት ኣለዋኒ፣ ናብኡ ከስግረኩም እየ። ሲነማ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ ኮሜዲ ድራማ። ሄሎ። ዳኒ፣ ሶሪ፣ ሚስኮኔክሽን። ሄሎ፣ ሲነማ ሰመረ። ቴንክ ዩ ኣብ ሰዓትካ ምርካብካ ዳኒ፣ ብጣዕሚ የመስግን። ሄሎ፣ ሄሎ፣ ትሰምዐኒ ኣለኻ? ሽግር የለን። ቁሩብ ኣነ ተዳናጉየ ጸኒሐ፣ ይቕሬታ ግበረለይ። ብዛዕባ እዚ ዋንጫ ዓለም እየ ቁሩብ ከምዚ ተባሃ ሽግር የለን። ቁሩብ መብርሂ ክትህበናስ ከመይ ሓፈሻዊ ብዛዕባ ዋንጫ ዓለም፣ ብዛዕባ ናይ 2002 ቀጠርስ ከመይ ርኢኻዮ? እሺ፣ መጀመርታ ሲነማ ሰመረ ኣዝየ የመስግነካ። ነዚ ዕድመ እዚ ትንታነይ ክህብ ወይ ከዓ እቲ ኣፍልጦይ ከዓ ንህዝቢ ከመቓርሕ ብምግባርካ ብልቢ እየ ዘመስግነካ። ብምቕፃል ናይ 2022 ቀጠር ናይ ዋንጫ ዓለም ብኸምዚ ብሕፅር ዝበለ ክገልፆ ይኽእል። ምኽንያቱ ቅድሚ ናብቲ ኩዕሶ እግሪ ትንተና ምኻድ ቀጠር ከመይ ትመስል ወይ ከዓ ሃገረ ቀጠር ከመይ ትመስል መጀመርያ ትንተና ከድልየና እዩ። ምኽንያቱ ነዚ ዘድልየና ከዓ እቲ ቀንዲ ምስ ኩዕሶ ምስቲ ስፖርት ንደልዮ ዘለና ዝተሓሓዝ ናይ ባህሊ ሃገር ድሕረ ባይታ ወይ ከዓ ከመይ ትመስል ከዓ ከርእየና ዝኽእል ማለት እዩ። ስለዚ ሃገረ ቀጠር ካብተን ዝሃብተማ ሃገራት ዝበሃላ ኣብ ዓለምና ሓንቲ ኮይና፣ ካልእ 97% ዝተባህለ ኣካል እዩ ዘለዋ። 99% ከዓ ኣብ ከተማ እዩ ዝቕመጥ ህዝቢ። ይቋረፅ ኣሎ ድምፅኻ። ቀጠር። ጠቕላላ ብዝሒ ናይ ህዝቢ ቀጠር ከዓ ሚልዮን ማለት እዩ። ስለዚ ሕጂ ክስማዕ ኣሎ ዶ? እወ፣ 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 ቀፅል። ሄሎ። እወ፣ ይሰምዓካ ኣለኹ፣ ቀፅል። እወ። ይስማዕ ኣሎ፣ ፅቡቅ ኣሎ? እወ፣ ቆራዕራዕ ይብል ኣሎ ግን ሽወያ። ኣራይ፣ ካልእ ሃገረ ቀጠር፣ ኣራይ፣ ሃገረ ቀጠር ጫካ ዝበሃል የብላን። ከባቢ 5% ንሕርሻ ዝኸውን ቦታ ኣኮና ከለዋ ደቂ ተባዕትዮ ዝተረፈ ማለት እዩ። ስለዚ እዚ ብሬሾ ክረኣይ ከሎ ሓደ ወዲ ተባዕታይ፣ ኖ፣ ሓንቲ ጓል ኣንስተይቲ ንሰለስተ ወዲ ተባዕታይ ይበፅሕ ማለት እዩ ቁፅሪ። ስለዚ እዚ ይመስል ብሓፈሻ ክንሪኦ ከለና ናይ ሃገረ ቀጠር። ስለምንታይ እዩ ነዚ ትንተና ኣድለየ እንድሕር ተባሂሉ? ምክንያቱ 2010 ሃገረ ቀጠር ወርልድ ካፕ ወይ ከዓ ናይ ዓለም ዋንጫ ከተእንግድ እያ ምስ ተባሃለ ብዙሕ ተቃውሞ እዩ መፅዩ። ስጋዕ እዚ መጨረሻ እዚ ንሪኦ ዘለና ኣብቲ ኣጋ ምጅማር እውን ብዙሕ ሕልኽላኻትን ከምኡ እውን ናይ ሚድያ ሸፈነ ዘይረኸበትሉ ይጋጢሙ። እዚ ከዓ መርኣያ ናይቲ እንታይ ምኳና እያ ማለት እዩ። ንእሽተይ ሃገር ካልእ ናታ ናይ ክሊማዊ ኩነታት ከቢድ ምዃኑ፣ ካልእ እቲ ኣፍቃሪ ኩዕሶ እግሪ ኣብኡ ስለ ዘይምህላው፣ እዚታት ዘጠቓለለ፣ ካልእ ሊግ ናይቲ ሃገር ከዓ ፍሉጥ ዘይምዃኑ፣ ካልእ ንመጀመርታ ግዜ ኣብ ምድራዊ ናይ ዓረብ ይካየድ ምንባሩ፣ እዚታት ኣብ ግምት ብምእታው ብዙሕ ብዙሕ ሕልኽላኻት እያ ሃገረ ቀጠር ኣካይዳ ማለት እዩ። ስለዚ ናብቲ ቀንዲ ዝተረቋሓትሉ ወይ ከዓ ናይ 2022 ከመይ ኢላ እያ ነቲ ኮታ ክትዕወተሉ ከም ዝኸኣለት ከዓ ናይ ገዛእ ርእሱ ከዓ ሽግር ኣለዎ። ምክንያቱ 2011 ናይ PSG ምውናን ደቂ ቀጠር ሃፋትም ማለት እዩ። ሓደ ኣብ ቀጠር ዓብዪ ፕሮጀክት ኣልዒሎም ነይሮም። እቲ ፕሮጀክት ከዓ እንታይ ሽሙ? QSI። QSI ማለት ቀጠር ስፖርት ኢንቨስትመንት ማለት እዩ። እዚ ዲፓርትመንት እዚ እንታይ እቲ ቀንዲ ሓሳባቱ ነይሩ? ምክንያቱ ኣብ ዓለም ብዝተፈላለየ መንገዲ ወይ ከዓ ኤሮፓውያን ወይ ከዓ እዞም ምዕራባውያን ዝበሃሉ ዝሸፈንዎ ወይ ከዓ ዝዓብለልዎ ንዕኡ ሰንጢቖም ብምእታው ከዓ ናይ ዓለም ስፖርት ከዓ ናብ ገዛእ ረብሖም ንምቕያር እዩ። ስለዚ ነዚ ከዓ ኢሎም ክጅምርዎ ክኽእሉ ኣለዎም። ስለዚ እንታይ ክገብሩ ከለዎም? ዋንጫ ዓለም ክእንግድ ኣለዎም። 2010 እሶም ክርቅሑ ከለዉ፣ ምክንያቱ ኣብቲ እዋን እቲ ናይ ፊፋ ፕሬዚደንት ወይ ከዓ ቀንዲ መራሒ ዝነበረ ሴፕ ብላተር ንኣሜሪካ እዩ ክባ ደሊ ነይሩ። ምክንያቱ ኣብቲ እዋን እቲ ወይ ስጋ ሕጂ ንሪኦ ዘለና ናይ ፖለቲካ ኩነታት ኣብ መንጎ ሩስያን ኣብ መንጎ ኣሜሪካን ስለ ዘሎ፣ ነዚ ንምህዳእ ድሕሪ 2018 ኣብ ሩስያ ዝተኻየደ 2022 ንኣሜሪካ እዩ ክባ ደሊ። ምክንያቱ ተቃወምቲ ናይዚ ናይ 2018 ኣብ ሩስያ ዝተኻየደ ንምንታይ ከ ኣሜሪካ ዘይትእንግድ ተባሂሎም ብዙሕ ተቃውሞ ስለ ዝተለዓለ ኣብ ፊፋ፣ ነዚ ንምህዳእ ከዓ ንኣሜሪካ ክባ ን2022 ተሓፂዩ ነይሩ። ኣብዚ ግን እቲ ናይ ፊፋ ላዕለዋይ በዓል ስልጣን ኣብ ክልተ ተመቒሉ ማለት እዩ። ገሊኦም ንኣሜሪካ ክህቡ፣ ገሊኦም ከዓ ንቀጠር ክህቡ። ስለዚ ኣብ ቀጠር ኣብዚ ኣብ ውሽጢ እዚ ብዙሕ ነገር ክሰርሕ ስለ ዘለዋ ንዝተፈላለየ ኣካላት ጉቦ ሂባ እያ ብምባል ወይ ከዓ ብላዕ ኣውሂባ እያ ብምባል ከዓ ነዚ ነገር ብዙሕ ኣብ ልዕሊኣ ዘለፋታት መፅዩ ማለት እዩ። ስለዚ ናይ ገዛ ርእሱ ብዙሕ ለኽላኻት ስለ ዘለዎ ብሕፅር ዝበለ እዚ ክብለካ ይኽእል ማለት እዩ። ስለዚ ኣብ መጨረሻ ንሴፕ ብላተር ብምኽሳስ ከዓ ስጋዕ ናይ ዩኤፋ ፕሬዚደንት ሚሸል ፕላቲኒ ንዕኡ ንምሓዝ ዝተወሰነ ብላዕ ንዕኡ ንምሃብ ከዓ ስጋዕ ቀዳማይ ሚኒስተር ናይ ፈረንሳ ንሳርኮዚ ብላዕ ብምሃብ ከዓ ንቀጠር ከተእንግድ ከም ዘለዋ ፀቕጢ ክገብርሉ ከም ዘለዎም፣ ንሴፕ ብላተር ከዓ ብዝተፈላለየ መንገዲ ተኸሲሱ ከዓ ኣብ ሕጊ ንክቐርብ ኢሎም ከዓ ኣቕሪቦሞ ስለ ዝነበሩ ነዚ ጉዳይ እዚ ብዑት እዮም ሒዞሞ። ስለዚ ንሃገረ ፈረንሳ ከዓ ብስፖርት ከዓ ኣብ ዝለዓለ ደረጃ ከነብፅሓ ስለ ዘለና ንPSG ንሕና ብዝለዓለ ወፃኢታት ክንገዝኣ ስለ ንኽእል ዝለዓለ ሊግ ከዓ ክንገብሮ ኢና ኢሎም ከዓ ከም ቃሎም ከዓ ኣብ 2011 ከዓ ንPSG ገዚኦም፣ ቀጠራውያን እዮም። ስለዚ ካብዚ እዩ ዝብገስ እቲ ወርልድ ካፕ ብጋንታታት ኢሎም ንPSG ኢሎም ጀሚሮም፣ እቲ ቀንዲ ዕላማኦም ግን ንወርልድ ካፕ ምእንጋድ እዩ። ስለዚ ከም ሓሳቦም ኮይኑሎም ከዓ ኣብዚ ደረጃ ዝበፂሖም ከዓ ወርልድ ካፕ ከዓ ኣእንጊዶሞ። ስለዚ ነዚ ይመስል። ብከምዚ መንገዲ። እዚ ግን ካብቲ ብዙሕ ብውሑዱ እየ ዝገልፀልካ እምበረይ ኣዝዩ ብዙሕ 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 ሕልኽላኻት ዝሓለፈ እዩ። ብድሕሪኡ ናብዚ ናይ 2022 ክትእንግድ ከላ ዘጋጠመ ናይ መጀመርታ እዚ ናይ ግብረ ሰዶማውያን ዘይምቕባል። ምክንያቱ ሓንቲ ሃገር ናይ ገዛ ርእሳ ባህሊ፣ ልምዲ፣ ሃይማኖት ኣለዋ። ስለዚ ሃይማኖቶም ባህሎምን ልምድን ስለ ዘየፍቅድ ከዓ ንዕኦም ከዓ ከም ዘይቀበሎም ኣረጋጊፆም። ብዝተፈላለየ ማዕከናት ዜና ናይ ዓለም ግን ተቐባልነት ከም ዘይረኽቡ ከዓ ብኣግኡ ይፈልጡ ስለ ዝነበሩ ግን ልዕሊ ኩሉ ግን ደስ ዝብለካ ግን ኣብታ ዝበልዋ ፅኑዓት ስለ ዝኾኑ ስጋ ሕጂ ብዘይ ዝኾነ ነገር ገልጠምጠም ወይ ከዓ ብዘይ ዝኾነ መሰናኽል ስጋ ሕጂ ስጋዕ እዚ ዙር 16 ይቕፅል ኣሎ ማለት እዩ። እዚ እቲ ላዕለዋይ ላህመቱ ናይ ዋንጫ ዓለም ናይ ቀጠር ከምዚ ይመስል። ስለዚ ኣነ ኣብታ ቀንዲ ዝሓተትካኒ ግን ክኸደልካ ማለት እዩ። ስለዚ ዋንጫ ዓለም ናይ 2022 ከመይ ይመስል እንድሕር ኢልካኒ ካብ መጀመርታ ብታሪክ ወይ ከዓ ብሪከርድ እዩ ጀሚሩ። እዚ ክብለካ ከለኹ ከዓ ሃገራዊት ጋንታ ቀጠር ኣእንጋዲት ክነሳ ኣንፃር ኤኳዶር ዘካየደ ፀወታ ንመጀመርታ ግዜ ኣንጋዲት ክነሳ ኣብ ሜዳኣ፣ ኣብ ህዝባ፣ ኣብ ደገፍታ ናይ መጀመርታ ዋንጫ ተመሊስና 92 ዓመት ኣሎ። 22 ግዜ ተኻይዱ። ኣብዚ 22 ግዜ ወይ ከዓ ናይ 92 ዓመት ሓንቲ ኣንጋዲት ጋንታ ኣብታ ናይ መጀመርታ ተሳዒራ ኣይትፈልጥን። ስለዚ ብታሪክ እዩ ጀሚሩ ማለት እዩ። ስለዚ ደስ ዝብለካ ነገር ስጋዕ እዚ ራውንድ 16 ንበፅሕ ብዝተፈላለየ ካብ መዓልቲ ናብ መዓልቲ ታሪክ ክብረ ወሰን እንዳተመዝገበ እዩ ዝኸይድ። እዚ ፍሉይነት ኣለዎ ማለት እዩ። እቲ ቀንዲ ዝረኣኽዎ ማለት እዩ። ካልእ ልዕሊ ኩሉ ፍሉጣት ወይ ብሉፃት ተፃወቶት ንብሎም ከም በዓል ሜሲ፣ ሮናልዶ፣ ልዕሊኦም ዝወፁ ሰባት እውን ኣለዉ ማለት እዩ። ንኣሽቱ ተፃወቶት ኣለዉ፣ ክርሕቀልካ ክእል እየ ብተርታ ማለት እዩ። እዚ እውን ሓደሽቲ ተፃወቶት ዝተረኣየሉ ማለት እዩ። ካልእ ካብ ግምት ወፃኢ ዝተባሃላ ጋንታታት ንኣብነት ከም ፍሉይ ተርእዮ ኩሉ ሰብ ዝዛረበሉ፣ ዓለም ሙሉእ ዝዛረበሉ ሃገራዊት ጋንታ ኣርጀንቲና ካብተን ፋቮሪት ወይ ከዓ እታ ዋንጫ ክጭብጣ ዝተባሃላ ሓንቲ ክነሳ ግን ካብተን ናይ መጀመርታ ፀወታኣ ክትሰዓር ክኢላ። መርኣያ ናይዚ እንታይ ይመስለካ? ኣብ ዝተፈላለዩ ሃገራት ዝካየድ ዘሎ ናይ ኩዕሶ እግሪ ምዕባለ ካብ ግዜ ናብ ግዜ ይዓቢ ስለ ዘሎ ናት እዩ። ስለዚ ከምቲ ኣብ ፖለቲካ ለውጢ ዝመፅእ ኣብ ስፖርት እውን ለውጢ ከም ዘሎ ዘርእየካ ብብዙሓት ወገናት ከዓ ብብዙሓት ተንተንቲ ወይ ከዓ ኤክስፐርት ወይ ከዓ ፈላጣት ናይ ስፖርት ከዓ ብከምዚ እዮም ዝድምድምዎ ማለት እዩ። ካልእ ደስ ዝብለካ ነገር ናብ ኣፍሪቃ እንድሕር መፂና ከዓ ኣፍሪቃ ከዓ ስጋ ሕጂ ካብተን ሓንቲ ከም ሓሙስ ዘላ ሃገራዊ ጋንታ ሞሮኮ ከዓ ኣብዚ ደረጃ እዚ ከዓ በፂሓ ኣላ። ምክንያቱ ካብ ግምት ወፃኢት እያ። ምክንያቱ ኣርባዕተ ሃገራት ኣለዋ ካብ ግምት ወፃኢ ኮይነን ግን ኣብ ዝለዓለ ደረጃ ክበፅሓ ዝተባሃላ ኣርባዕተ ጋንታታት ኣለዋ። ክጠቕሰልካ ክእል እየ፣ ኤኳዶር፣ ዩራጋይ፣ ሴኔጋል ከምኡውን ሰርቢያ ማለት እዩ። እዘን ኣርባዕተ እዘን ሃገራት እዚ እንታይ ተባሂለን ነይረን ቅድሚ ዋንጫ ዓለም ምጅማሩ? ኣብ ግምት ዘይኣትዋ ግን ፅቡቅ ክበፅሓ ተባሂለን። ነዚአን ግን ኩለን ጠቕሊላ መን ኣትያ? ሞሮኮ ኣትያ ማለት ኣብተን ሸሞንተ ብሉፃት ጋንታታት ዘለዋ ኣብአን በፂሓ ኣላ። ስለዚ ከምዚ እውን ዝተረኣየሉ ብዙሕ ነገር ስለ ዝኾነ ደስ ዝብለካ እዩ። ንኣብነት ሎማዓንቲ ቃለ መሕትት ኣብ ዝገብሮ ወይ ከዓ መግለፂ ኣብ ዝሃቦ ላዕለዋይ ፕሬዚደንት ናይ ፊፋ ኢንፋንቲኖ እንታይ ኢሉ መስለካ? ስጋ ሕጂ ተኻይዱ ዘሎ ዋንጫ ዓለም እቲ ዝበለፀ ዋንጫ ዓለም ኢለ ይጠቕሶ። ንመፃኢ እውን ዓቢ ትምህርቲ ነተን ካልኦት ሃገራት ስለ ዝኾነ ኣዝየ የመስገነካ እውን ኣዳለውትን ከምኡ እውን ቀጠራውያን ኢሉ ኣመስጊኖም። ስለዚ ፍሉይነት ከዓ እዚ የረጋግፀልካ። ምክንያቱ ገና ከይተወድአ ከሎ ብምስጋና እዩ ኣብ መንጎ ዝድምድሞ ዘሎ። ስለዚ እዚ ፍሉይነት ስለ ዘለዎ ኣነ ከም ዳንኤል ወይ ከዓ ከም ሰብ ወይ ከም ፈታዊ ስፖርት ኣዝዩ ሰሓቢ ወይ ከዓ ብዙሕ ነገር ፅቡቅ ነገር ዝተረኣየ ኮይኑ ስለ ዝተሰማዓኒ ብከምዚ ክገልፆ ይኽእል። ኦኬ፣ ፅቡቅ ምንቅስቃስ ካብ ዘካየዱ መንእሰያት ከ ንመን ምጠቐስካ? ኣብዚ ዘሎ ካብ ትፅቢትካ ምሽ ኣሎ ንዓበይቲ ኢና ክንፅበ፣ ግን ሓደሽቲ ከዓ ትርኢ እንዲኻ ኣብ ዋንጫ ዓለም ኩሉ ሳዕ በጨቕ ኢሎም ወፁ እንዲዮም። ሕጂ ንመን መበልካ ምጠቐስካልና? ኦኬ፣ ፅቡቅ፣ ፅቡቅ ሰመረ ሓወይ፣ ፅቡቅ ሕቶ እዩ። ኣብዚ ከዓ ክጥቀስ ዘለዎ ነገር ቀዳማይ ኣነ ከም ሰብ ዝረኣኹም ተፃወቶት ኣለዉ። ንኣብነት ጀማል ሙሴላ ዝበሃል ናይ ጀርመን ገና ወዲ 20 ዓመት እዩ። እዚ ተፃዋታይ እዚ ክገርመካ ሪከርድ ኣለዎ፣ ክብረ መዝገብ ኣለዎ ኣብዚ ናይ 2022። ምክንያቱ ኣብ ከባቢ ቦርታ ወይ ከዓ እታ ፔናልቲ ኤርያ ንብላ 35 ታችስ ወይ ከዓ 35 ምትንኻፍ ምሽካዕ ዝገበረ ተፃዋታይ ተባሂሉ ብክብረ መዝገብ ስጋ ሕጂ ቀዳማይ እሱ እዩ ዘሎ። ዘርኣዮ ፀወታ ብጣዕሚ ፍሉይ እዩ፣ በቃ ብጣዕሚ ማለት እዩ። ካብቶም መንእሰያት ንኣሽቱ ኣብ ዝለዓለ ደረጃ ክበፅሑ ዝኽእሉ። ካልእ ኣብዛ ውሽጢ ናይ ሰሙን ፀወትኡ ዋግኡ ብክልተ ዕፅፊ ወሲኹ ማለት እዩ። ትደልዮ ዝኾነት ጋንታ ብክልተ ሰለስተ ዕፅፊ ወሲኹ እያ ክትገዝኦ ትኽእል። ካልእ እዚ ትማሊ ንመጀመርታ ግዜ ሪከርድ ዝሰበረ ኣብ ራውንድ 16 ማለት ኣብ ዙር 16 ንመጀመርታ ግዜ ሃትሪክ ዝሰርሐ ራሞስ ማቲያስ ካንቸሎ ናይ ፖርቹጋል ማለት እዩ። እሱ እውን ሃትሪክ ዝሰርሐ ካብቶም ብሉፃት እዩ። ምክንያቱ ብምንታይ ኣቐዲመ ነጊረካ ነይረ፣ እቶም ህቡባት ተፃወቶት ንብሎም ናይቶም መንእሰያት ቦታ ዝተሸፈኑ ኣለዉ። እዚ ከዓ ናይ ምንታይ ምስለካ? ናይ ምምሕዳር ፀገም እዩ። ናይ ምምሕዳር ፀገም ክብለካ ከለኹ ኣብ ነፍሲ ወከፍ ጋንታ ብዙሕ ሕልኽላኻት ኣሎ። ብጀካ ናይ ብቕዓት ዘይኮነ ናይ ምምሕዳር ፀገም ዘሎ። ንኣብነት ናቱ ክገልፀልካ ክእል፣ ሃገራዊት ጋንታ ቤልጅም ካብተን ዋንጫ ክጭብጣ ዝተባሃላ ጋንታት ካብተን ቀዳመይቲ ዝተረቋሓ ጋንታ እያ። ምክንያቱ ብደረጃ ናይ ፊፋ እንድሕር ክትሪኣ ኮንካ ካልኣይቲ እያ ደላ፣ ቀዳመይቲ ብራዚል፣ ካልኣይቲ ቤልጅም፣ ሳልሰይቲ ከዓ ኣርጀንቲና እየን ዘለዋ። ስለዚ ገና ኣብቲ ናይ ምድብ ፀወታ እሞ ከዓ ሓንቲ ጎል እትያ ክትእለ ከላሲ ይገርመካ እዩ። ስለዚ ኣብ ውሽጦም ዝነበረ ናይ ምምሕዳር ፀገም እዩ። ምክንያቱ ካብቲ ዝለዓለ ስጋዕ እቲ ዝሓተ ነቶም ተፃወቶት ከም ኢዶም ኣይፈለጥዎምን፣ ኣብ ብቕዓት ጥራሕ እዮም ከይዶም። ስለዚ ብቕዓት ጥራሕ ይሰርሕ ከም ዘይኮነ ዘረጋገፀልና ዋንጫ ዓለም እዩ። ብዙሕ እዩ ተራእዩ ማለት እዩ። ስለዚ እግረ መንገደይ ከም ቲፕ ክገልፃ ስለ ዝደለኹ ብሓፈሻዊ ኣፍልጦ ክኾነና ኢለ እየ። ስለዚ ካብኦም እዚ ዝብለካ ዘለኹ ጀማል ሙሴላ፣ ራሞስ ናይ ፖርቹጋል፣ ኪልያን ምባፔ ፍሉይ ስጋ ሕጂ ሓሙሽተ ጎል ብምእታው ከዓ ብቀዳምነት ናይ ጎል ዝመርሕ ዘሎ እዩ። ካልእ ኣርጀንቲናዊ ናይ ማእከል ተፃዋታይ ናይ ቤኔፊካ ፈርናንደስ ዝበሃል ኤንዞ ፈርናንደስ ካብቶም ብሉፃት ተፃወቶት መንእሰያት እዩ። ካልእ ናብ እንግሊዝ ተኾይንና ከዓ ቤሊንግሃም ዝበሃል ናይ ቦርሲያ ዶርትመንድ ከዓ ካብቶም ብሉፃት፣ ምክንያቱ ስጋ ሕጂ ጀነሬተር ወይ ከዓ ሞተር ናይ ማእከል ሜዳ ናይ እንግሊዝ ተባሂሉ። ክገርመካ ሎማዓንቲ ዝወፀ ብዝተፈላለየ ማዕከናት ዜና ናይ ዓለም ከባቢ 30 ሚልዮን ወሲኹ ኣሎ፣ ክስታይ ማለት እዩ። ካብቲ ናቱ ዋጋስ 30 ሚልዮን ወሲኹ ኣሎ ማለት እዩ። ኣብዚ ወርልድ ካፕ ዘርአዮ፣ ኣብዚ ዋንጫ ዓለም ዘርአዮ ማለት እዩ። ካልእ ኮዲ ጋከፕ ዝበሃል ናይ ሆላንድ ኸ ካብቶም ሎማዓንቲ እውን እንድሕር ዝተፈላለዩ ማዕከናት ዜና እንድሕር ፈትሽና እሱ እውን ልዕሊ 25 ሚልዮን ፓውንድ ከዓ ዝወሰኸ እዩ። እዚኦም ካብቶም ዝተረኣዮም። ካልእ ኣብ ሃገራዊ ጋንታ ብራዚል ኣዛራቢ ኣርእስቲ ዝነበረ ናይ ፌርሚኒዮን ናይ ማርቲኔሊን እዩ። ንምንታይ ፌርሚኒዮ ዘይምረፅ ተባሂሉ ማርቲኔሊ ዝኣተዎ፣ ማርቲኔሊ እውን ኣብተን ተቐይሩ ዝኣተወን ብጣዕሚ ፅቡቅ ምንቅስቃስ እዩ ዝገብር ዘሎ። ካብቶም ፍሉያት ዝረኣኹም መንእሰያት እዚኦም ይመስሉ። ገለገለ እውን ክህልዉ ስለ ዝኽእሉ እዚኦም ግን ብፍሉይ ዝተረኣዩ ሰባት ስለ ዝኾኑ ካብቶም ብቐዳምነት ዝጠቐሶም ተፃወቶት እዮም። የቐንየለይ። ፅቡቅ ፅቡቅ። ዳኒ በል ዕድል ክበካ ኣብኡ ከለኹ ከዓ ንዓኻ ግምት ገሚትካ የቐኒልና እሞ ከምዚ ዝተንተንካልና ናይ ብሓቂ ፈትፊትካ ኢኻ። ሕጂ እስኻ ከዓ ግምትካ ሃብ ማለት እያ። ከም መጀመርያ ንዋንጫ መን መንን ይበፅሓ፣ ካልኣይቲ ከዓ መን ትዕወት፣ ክንደይ ብክንደይ፣ መን ከጎል የእትዉ ማለት እያ። ብሓንሳብ ኣብኣ ከላታ ሳልሰይቲ ማለት እያ። ሕራይ ፅቡቅ። እዚ ከም ተራ ሰብ እየ ክግምቶ፣ ምክንያቱ ግምት ግምት ስለ ዝኾነ ማለት እዩ። ኣነ ግን ሓንቲ ቲፕ ንኣፍልጦና ክትከውን ማለት እዩ። ኣብ ኦክስፎርድ ዩኒቨርሲቲ ናይ ማቴማቲካል ሞዴል ፕሬዲክት ዝገብሩስ ሓደ ግሩፕ ነይሩ። ዝሓለፈ ቅድሚ ወርሕን ክልተ ሰሙንን ሓደ ዓቢ መፅናዕቲ ብምግባር ወይ ከዓ ትንበያ ብምግባር ኣብ መጨረሻ ክበፅሓ ዝኽእላ ንብራዚልን ንበልጅምን ኢሎም ነይሮም። ብጣዕሚ ብዙሕ ወፃኢታትን ብዙሕ ብዙሕ ትምህርትን ብዙሕ ካልእን ዝፈሰሶ። እዚ ግን ግምት እዩ። ትምህርቲ ስለ ዝሃለወካ ኣይኮነን። ግን ክገርመካ፣ ካብ ዝገርመካ ነገር ኣብቲ ናይ ፍርቂ ፍፃመ ናይ ርብዒ ፍፃመ ግን እዘን ሕጂ በፂሐን ዘለወ እዮም ገሚቶሞ። ንመን ጥራሕ ኣእትዮሞ ክገርመካ? ንበልጅም ጥራሕ ኣእትዮሞ። ስለዚ እዚ ዝተገበረ ናይ ቅመራ ክስታይሲ ከም ዘይሰርሕ ዝረኣየና፣ ግን እቲ ካልእ ግን ልዕሊ 75 ፐርሰንት ግን ሓቂ ከም ዝኾነ ዝረጋገፀ። ኣነ ግን ከም ሰብ ከም ዝረኣየኒ ማለት እዩ፣ ሃገራዊት ጋንታ ኣርጀንቲና ኣንፃር ፈረንሳ ክበፅሓ እየን ዋንጫ፣ ሃገራዊት ጋንታ ኣርጀንቲና 2-0 ክስዕር እያ ዝብል ሓሳብ ኣለኒ። ኦኬ፣ ፅቡቅ። መን ከእትዎን ጎል? እንታይ እዚ ሓንቲ ካብቲ ናብ ኩሉ ሰብ ዝፅበዮ ማለት እዩ፣ ሊዮነል ሜሲ ሓንቲ ጎል ክእትው እዩ። ካልእ ምናልባት ፈርናንደዝ ካብ ማእኸል ብምምፃእ ፈርናንደዝ ክእቱ ዝብል ትፅቢት ኣለኒ ማለት እዩ። 2-0 ክስዕሩ። 2-0 ኣርጀንቲና ክስዕሩ ዝብል ሓሳብ ኣለኒ ወይ ከዓ ግምት ኣለኒ ማለት እዩ። ንመን ኢልካ? ንፈረንሳ ኣብ መጨረሻ ዝበፅሓ ኣርጀንቲናን ፈረንሳን ኮይነን ሃገራዊት ጋንታ ኣርጀንቲና 2-0 ትዕወት ማለት እዩ። ፈረንሳ ኣይተእቱን እያ ጎል ትብል ኣለኻ ማለት እዩ። እወ እወ ኣየእቱን እዮም። ኦኬ ሕራይ ንርኢ። ግምተይ እዚ። ኦኬ ሕራይ የቐንየለይ ዳኒ፣ ናይ ብሓቂ እየ ደመስግነካ ብሽመይን ብሽም ተኸታተልቲ ሲነማ ሰመረን። እሺ። ኦኬ ቴንክ ዩ። ካልእ ሰሎሞን ዝበሃል ደዊሉ ኣሎ መስመር፣ ሓንሳብ ናቱ ግምት ከዓ ክንሰምዕ ኢና ሕጂ። ሕራይ። ኣብ መንጎ ኣትውኒ ኣለዉ። በቃ ኢትስ ኦኬ፣ ክድውለልካ እየ። ሰሌ ጽናሕኒ እስከ። ሄሎ። ሄሎ ሲነማ ሰመረ። ሄሎ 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 ሄሎ፣ ኣብ መስመር ኣለኻ፣ መን ኢኻ? ኣቤት ሲነማ ሰመረ፣ ከመይ? ኣይስማዓኝ ዘሎ፣ ዓው በል ቁሩብ ሸውያ። ኦኬ ሰላም ዲ? ሰላም እዩ፣ ጽቡቕ። ሃኒባል። ኦኬ መን መን ትብል ስኻ ኸ? ሕራይ ግምተይ ፈረንሳን ብራዚልን ፋይናል ንክበፅሓ እዩ። ብራዚል ከዓ ብፀቢብ 1-0 ክትስዕር፣ እታ ጎል ከዓ ራፊና ተፃዋታይ ባርሴሎና ማለት እዩ፣ ራፊና ንኸእትዋ ይግምት። በቃ ጽቡቕ ዕድል። ሕራይ ተሸላሚ ከዓ 100 ዶላር መን ወሰደ እያ። ሕራይ። ኦኬ ታንክ ዩ። ታንክ ዩ ሃኒባል። ኦኬ ክሳብ ትድውሉ እዛ ክላሲክ ስሎው ገብረልኩም እየ። ደውሉ ደውሉ፣ ዕድልኩም ረእዩ። ኦኬ ኣብርሃም። ሄሎ ሄሎ። ሄሎ። መጀመርያ ደዊልካ ነርካ ሰሌ፣ ስኻ ንዓኻ ቅድም ክበካ ዕድል። ሄሎ ሰሌ። መርሓባ። ሶሪ ሶሪ፣ ይቕረታ በለለ ይግበረለይ። መጀመርያ ስኻ ኢኻ ኢልካ ነርካ። ላ ፀገም የለና። ኣራይ ናትካ ከዓ ግምት ሃብ። እስኪ ዋንጫ ፍራንስ ምስ ብራዚል ይበፅሓ። ፅቡቕ ሕራይ። ካልኣይቲ ሕቶ እንታይ እያ? መን ትዕወት? ፍራንስ ትዕወት። ግርም። ክንደይ ብክንደይ? 2-1። ሕራይ መን መን ጎል እትውወን? ምባፔ፣ ጂሩድ ክልተ ጎል ናይ ፍራንስ። ሕራይ። ቪኒሲየስ ሓንቲ ጎል ናይ ብራዚል። በቃ ፅቡቕ ዕድል ሰሎሞን፣ 100 ዶላር እያ መን ወሰደ። ሕራይ። ወይ። በቃ እንድሕር ኣብ ቀፃሊ ኻ ከኣትየ እንድሕር ፅቡቕ ደጊፍኩም ሸር ላይክ ገሌልኩም መዓልታዊ እንዳኣተኹ ኣብ መዓልቲ ፀወታታት ደላ ከምቲ ቀደም ዝገብሮ ነበርኩ ኣብ ነነፍሲ ወከፈን ከማን ክገብር እየ። ሕጂ ንመጀመርያ ንፈተነ እየ ዘገይረ ዘለኹ። ኣብ ቀፃሊ እንድሕር ሞር ተኸታተልቲ እቲ ፈቲኹሞ ማለት እዩ ኣነ እውን ክኣቱ ክእል እየ ማለት እየ። የቐንየለይ ሰሌ ሓወይ። ዕፀዋ ብል ድውሉ ኣለዉ ካልኦት። ሕራይ። ቻው። ቻው። መን እዩ ዘሎ ሕጂ እስከ? ኣብርሃም። ኦኬ ሄሎ። ዋው ኣብያትካ ኣላ፣ ፅናሕ እስከ ባዕለይ ክፍትነልካ በል። ኣብርሃም እንካ ተቐበለ ንብል። ሄሎ። እዎ ቦርተሌ ዲኻ ነርካ? ሄሎ። ሄሎ ኣብሪሞ። ሰላም ድዩ? ቆሊብካያ፣ ቦርቴሌ ኢኻ ነርካ። ሰላም ድዩ? ከመይ? በላ። ጽቡቅ ጽቡቅ። ግምትካ በል ሃብ። ግምተይ ሆላንድ እንግሊዝ ዘለኹ በጽሓ መወዳእታ። ሆላንድን እንግሊዝን። ኦኬ፣ በዚ ሆላንድ። ኦኬ፣ ጽቡቅ። ሓራይ ክንደይ ብክንደይ? መን ትዕወት ኢልካ እሞ ሽዑ? እንግሊዝ ዝዕወቱ ሄሪ ኬን እቶም። እንግሊዝ ትዕወት። እስከ ሓንሳብ ጽንሐኒ መስመር። ሓራይ ክንደይ ብክንደይ ኢልካየን? 1-0 እንግሊዝ ሄሪ ኬን። በቃ 1-0 እንግሊዝ ትስዕር። ኦኬ፣ ጽቡቅ ዕድል። ሓራይ ኣብርሂሞ፣ ጽቡቅ ዕድል። Thank you. Okay, thank you. ሓራይ። ቻው፣ ቻው። ቻው በል። Thank you. ደውሉ፣ ደውሉ፣ ደውሉ። ኣብ ሲኔማ ሰመረ ቀጥዑ ዝነቀ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ደውሉ። መን ኣሎ? መን ኣሎ መስመር? ድድውል ኣሎ ድዩ? ብሲነማ ሰመረ ደውሉ። ብሲነማ ሰመረ። ሲነማ ሰመረ ትብል ብኣ ጌርኩም ደውሉ። እስከ ብራዚል፣ ብራዚል ትብሉ ኣለኹም መብዛሕትኹም። ኦኬ፣ ኣርጀንቲና። እሞ ጎል መን ተእቱ ኸኣ? ጸሓፍዎ ባኒ። ኣነ ነግረኩም እየ፣ ኩሉ ሳዕ ኣይትሓዙለይ፣ ይቕሬታ ግበሩለይ። ኣነ ኩሉ ሳዕ ልክዕ ዝመለሰ እየ ዝብለኩም። ጠልጠል እናገደፍኩሞ ኤክስ ኢኹም ትወዝዋ። ናይ ብሓቂ ኣነ ሲሪየስ እየ ዝነግረኩም ዘለኹ፣ ገሚትኩም ተሸለሙ። ልክዕ እተን ዝሓተኩም ልክዕ ትምልሱለይ ከማ ተጽሒፍኩማ። ንቐጻሊ እውን ከምኡ ኸኣ ኣብ ነፍሲ ወከፍ ጸወታታት ብሕጂ ዝተረፈ ዘሎ እውን ከምኡ ክገብር እየ። ኣነ ናይ ብሓቂ በርከ ካብቲ ኣታዊ እየ ዝሽልመኩም፣ ኣጆኹም። ካባኹም ናባና፣ ካባና ኸኣ ናባኹም እዩ። ኣነ ቀጻሊ ከምኡታት ክሕግዘኩም ፍትን እየ፣ ግን you don't support me። ወላ ሓንቲ ሓገዝኩምኒ ንሓቂ ዘረባ። ኣብ ሳይክል፣ ኣብዚ፣ ኣብ ኩሉ ሸር በልዎ፣ ላይክ፣ ኮመንት፣ ካብ ኩሉ ሲስተም ተቐይሩ እዩ። ክነግረኩም ዩቱብ ሲስተም ተቐይሩ እዩ። ኮመንትን ላይክን እዩ ኮይኑ። በርካ ኣብቲ ካልእ ከድኩም ጫቕጫቕ ክትጽሕፉ ከለዉ እቲ ቻነል ይትኮስ ኣሎ፣ ከይድ ኣሎ። ኣብዚ ግን ጽፉፍ ኣስሪሕና ካብ ኣስመራ እየ ደምጽኦ ክገርመኩም። ጽፉፍ ዜና ስለ ዝሰምዑ ሸተት ኢልኩም ኢኹም ትወጹ ከይሰማዕኩማ። ሕጂ ግን ቁሩብ ደግፍዎም፣ ሓግዝዎም ንዕኦም። ኣነ ኣትየ ኣነ ዳ በዚ ዳ ዱዱድ ምባል ኣይጠፍአንን እዩ እኳ። ገንዘብ እንተዝደሊ ኣትየ እዚኣ ዱዱዱዱዱድ ኢለ ምወጻኹ። ግን በቶም ፕሮፌሽናል ጋዜጠኛታት ገይረ ኣስሪሐ ስለ ደምጸልኩም ዘለኹ፣ ንስኹም ከኣ ሪስፔክት ምሽ ኣለኩም። ኮመንት ጸሓፉ፣ ላይክ ግበሩ። በቃ ንሳያ ክብለኩም ዘሊ፣ ካብዚ ንላዕሊ ከኣ ክንሰርሕ ምዃንና እንድሕር ንስኻትኩም ደጊፍኩምና፣ ሓቂ ዘረባ እምበር ኣትየ ኣነ ኣብዚ ደኣ እሞ ምዝራብ ኣይጠፍአንን እዩ። ካብ ሰበይ ንላዕሊ ኣለን መልሓስ ክነግረኩም። I don't know፣ እቶም ደይትፈልጡን ማለት እዮም። እቶም ትፈልጡኒ ግን ኣብ 2015 14 ላይቭ እርእየኩም ነይረ። ከመይ ኢለ ዛረብ? እቶም ትፈልጡኒ እዮም ትፈልጡኒ። ማዕረ ካብ ኣስመራ ላይቭ እዮም ዝርእዩ ነይሮም ብሲነማ ሰመረ ናይ ብሽክለታ። ሕጅስ ኣጆኹም ሓግዙኒ፣ ኣነ ከርእየኩም እየ። እቲ ዓቕመይ ደሎ ይብለኩም እየ። ኩሉ ሳዕ ጠራዕራዕ ኣቡለ ይብለኩም ነይረ። ፌስቡክ ኢነርጂ ሃቡኒ። ሞር ሰብ እንድሕር ተኸታቲለ እየ ኣነ ድረስ። ሕጂ ንስኻትኩም ከዓ ኮመንት ላይክ እንድሕር ገይርኩሞ፣ እንድሕር ሓጊዝኩምና ኢና ኣነ ከዓ ክሕግዘኩም ንኽእል። እንድሕር ዘይሓገዝኩም ግን እዚኣ ኢልካ ኣቲኻ ምዝራብ ማለት እዩ። ብፕሮፌሽናላት ኣስሪሐ ከምፅኦት ኣይክእልን ሓቂ ዘረባ። ሕራይ ደውሉ፣ ደውሉ፣ ደውል፣ ደውል፣ ደውል። መን ኢኻ? ኣነ ቅበለኩም እየ። ሕራይ ደውል፣ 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 ደውል። ዋላ ኣብቲ ኮመንት ከማነይ ብሲነማ ሰመረ ትብል መሰንጀር ኣላ ንህለት ኣብታ ካቨር ገይረልኩም ኣለኹ። ምሽ ኣላ ኣብታ ካቨር? ኦኬ፣ ጽናሕ እታ ካቨር ክርእየኩም እየ። ሕራይ ኦኬ፣ እታ ካቨር እንህለትኩም። በዚኣ እንህለት በዛ ብኢድ የማን ወገን ኢደይ ኣመልኪተልኩም ዘለኹ። ደውሉ ሲነማ ሰመረ ትብል ብትግርኛ እያ ዘላ። ብኣኣ ጌርኩም ደውሉ። ቴሌፎነይ ከዓ እንድሕር ብዋትሳፕ ወይ ከዓ ብክስታይ ድውል ደሊኹም ከዓ ደውሉ። ኦኬ፣ መን እዩ ድውል? እስከ ኩለን ኣብ ዘውለልና ብሉኒ ኣለዉ። በዚ ብኣ ገይረ ዋላ ባዕለይ ክድውለልኩም። ክልተ ሰብ ኣለዉ እዚኣ። ኦኬ፣ ተቐበለና። እንካ ሕራይ ክድውለልካ። ሄሎ። ሄሎ። ሄሎ፣ ሄሎ፣ መን ክብል? ፌበን፣ ፌበን። ኦ፣ ፌበን። ኦኬ፣ ጽቡቕ። ግምት ክበል ሃበ። ብራቮ፣ ንፍዕቲ። ንዋንጫ መን መን በጽሓ? ሆላንድ። በዚ ኣጋጣሚ በልከ እቶም ፍሬንደይ ደይኮንኩ መሊኡ እንድዩ፣ እቶም ፍሬንድ ደይለኹም ኣብኡ ከለኹም ኖር። ሶሪ፣ ተቋሪጻ። ሄሎ። ሄሎ። ትሰምዐኒ ኣለኺ? ዓው በሊ ቁሩብ ሸወያ። ኦኬ፣ ትሰምዐኒ ኣለኻ? እዎ፣ ሰምዐኪ ኣለኹ፣ ስማዕ ኣለ፣ ተዛረቢ ጥራይ። ግምትኪ መን እዩ? ንዋንጫ መን መን ይበጽሓ? ሄሎ። ኦኬ። ኣርጀንቲናን እንግሊዝን። ኣርጀንቲናን እንግሊዝን። ሕራይ፣ ክንደይ መን ትዕወት? ኣርጀንቲና። ኦኬ፣ ኣርጀንቲና። ክንደይ ብክንደይ? 3 ብ1። እዎ፣ ክሻ ክመልኦም እዮም ኢልኪ 3 ብ1። ሕራይ፣ ጽቡቕ። መን መን ከ ጎል እትዎም? ሜስን ታቫረዝን እትዉ። ሜስን ታቫረዝን እትዉ። ሓንቲ ኸዓ ማጉ እውን ጎል እትዋ። ኦኬ፣ ጽቡቕ። ናይ ፈረንሳ ናይ እንግሊዝ ከዓ ራሽፎርድ። ናይ እንግሊዝ፣ ኦኬ፣ ናይ እንግሊዝ፣ ኦኬ፣ ራሽፎርድ። ኦኬ፣ ጽቡቕ፣ ጽቡቕ ዕድል። እንድሕር መሊስከን እዚአን፣ 3 ብ1 እንድሕር ስዒራ ኣርጀንቲና ንእንግሊዝ፣ መጽየ ክርእየኪ እየ። ኣብዚኣ ሰምዓ እያ ናትክላ ኣብዚኣ። ቴንክ ዩ። የቐንየለይ ፌቡ። ኦኬ። 100 ዶላር እያ ትሽልማት፣ ሕራይ? ናይዚኣ ማለት እያ፣ ናይዚኣ ፋይናል። እንድሕር ኣጋጣሚ ኸዓ ጽባሕ እንድሕር ክርእየ እዚ ፊድባክ ክርእየ፣ ከመይ ተኸታቲልኩምኒ፣ ከመይ ሸር ጌርኩሞ፣ ጽባሕ ኩሉ ሳዕ ሃንደበት እየ ዝኣቱ ድብለኩም። ዋላ ካብ ቀደም ጀሚረ ሃንደበት እየ፣ ከምዛ በርቂ እየ መስ ኢለ ዝኣቱ። ሕራይ እንድሕር ፈሎ ጌርኩምኒ፣ ኣነ ኣብ ናይ ጽባሕ እውን ክኣቱ እየ፣ ከምኣ ዕድል ክህበኩም እየ። ደውሉ፣ ደውሉ በሉ፣ ደውሉ፣ ደውሉ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ኮሜዲ፣ ድራማ፣ ዕላላ። ሄሎ። ሄሎ። ኦ፣ በሬ፣ ከመይ? ደሓን ዶ? ጽቡቕ፣ ጽቡቕ። ሶሪ፣ ኣጋጣሚ ፍሬንድ ኣይነበርና ኮይና። ሕራይ፣ ግምትካ ከመይ ትከታተል ኣለኻ ዋንጫ ዓለም? ብጣዕሚ፣ ብጣዕሚ ጽቡቕ። ከመይ ተጸቢኻያ ነርካ? ከመይ ኣጓኒፍካ? ተሓጒስካ ዶ ስጋብ ሕጂ ዋላ ጉሂኻ ዶ? ከመይ? እስከ ሓኬና ሽወያ። እዋ፣ ብጣዕሚ፣ ብጣዕሚ ጽቡቕ። ከምዛ ናይ ሎሚ ዓመት ከማን ብጽብቕ ዋንጫ ዓለም ኣይተኸታተልኩን። ቁሩብ ነይሩ እዩ ካብ ትጽቢተይ ወጻኢ፣ ግን መብዛሕትኡስ ልዕሊ 80 ፐርሰንት ከምቲ ዝሓሰብክዎ እዩ ከይዱ። ንመን ትድግፍ ነርካ? ብራዚል እየ ዘለኹ። ኦ፣ ክሳብ ሕጂ ነኺስካ ኢኻ ዘለኻ፣ ኣላ ናትካ ማለት እያ። ኦ፣ ነኺስና ኢና ዘለና። ኣብ ናይ ኣፍሪቃ ኸ ንመን ተስፋ ጌርካ ነርካ? ወይ ምስ መን፣ ንመን እስከ፣ እዚኣ እስከ ተርእየኒ እያ ሎሚ ዓመት፣ ሎምስ ገለ ክንርኢ ኢና ኢልካ፣ ንመን ኢልካ ነርካ? ቁሩብ። ተስፋ ናይ ኣፍሪቃ ናተይ ጥራይ ዘይኮነ ናይ ኩላ ዓለም ኣብ ሰኔጋል እዩ ነይሩ። ማነ ከም ድህረም ገለ ዝፈለጦ ሰብ ኣይነበረን። ስለዚ ዋላ ተሃሪሙ ከሎ እውን ስቲል ኣብ ሰኔጋል እዩ ነይሩ ተስፋና። እዋ። እንተኾነ ግን ዘይተሓስበ በዚ ኣምላኽ ንሞሮኮ ውሪድልና ኣሎ። እንግጽ ንዓ ከዓ ንድግፍ ኢና ኩልና ኣፍሪቃውያን። ኦ ናይ ግድን እወ፣ እሱ ደኣ ከምዛ ብሽክለታ ንዓና ድድጉፍና ከምኣ ምድጋፍ እያ ንዕኦም ከዓ። እወ፣ እወ፣ እንታይ ደኣ። እወ፣ ሓራይ በል። ናትካ ሞያ እዩ። ናይ ብሓቂ ቴንክ ዩ በሪ ሓወይ ኣንበሳ። ግምትካ ሃብ እስከ ኣጆኻ። እዛ 100ስ ኣብታ ናይ መወዳእታ ደላ ጥራያ። ሜይቢ ሎማዓንቲ ናይ ፅባሕ እውን ክኣቱ ክእል እየ። ኣብዘን ተሪፈን ዘለዋ እውን እንድሕር ሸር ጌርኩሞ፣ እንድሕር ኮመንት ፅሒፍኩም፣ ላይክ ጌርኩም፣ መዓልታዊ ከኣቲ ኣብዚ ጥራይ ደኮነስ ዋላ ኣብ ፕሪምየር ሊታት ደሎ ከማን ኣትየ ክንተሓጋገዝ ኢና። ካብቲ ንስኹም ዝረኣኹሞ ኣታዊ እየ ኣነ ድሽልመኩም። ኩሉ ሳዕ ማልያ ማን ወሰደ ብለኩም እየ፣ ኩሉ ሳዕ ብል እየ፣ ግን ኣይሓገዝኩምን። ናይ ሶሪ ኣይተሓዘለይ። እወ። ቀጽል ጥራይ ሕጂ፣ ሶሪ። ቀጽሎ፣ ደሓን ቀጽሎ። ንሕና ከዓ ክንነፍዕ ኢና ብወገንና። ክትቅጽሎ ከዓ ተስፋ ንገብር። ብጣዕሚ ኢና ነመስግነካ፣ ናይ ውሽጢ ሃገር ተቕርበልና፣ ናይ ሃገርና ኣብኡ ኣድሂብካ እስኻ ኢኻ ብፍሉይ ተቕርበልና። ነመስግነካ። ክንገብሮ ኢና ሸር ደሓን። ንስኻ ከዓ ኣይትሕመቅ፣ ቀጽሎ። ኣጆኹም፣ ኣነ ደኣ ኩሉ፣ ኣነ ስፖርት ኣብ ደመይ ኣትዩኒ፣ ይተሓዘለይ፣ ሶሪ። ኣይገድፋን እየ። ከማን ብኣካል ከይደ ከርእየኩም እየ ካብ ሎሚ ናይ ኣፍሪቃ ቻምፒየን ሳይክል ተሎ። ደሓን ኣጆኻ፣ ሽወያ ቁሩብ ግዜ ጥራይ ተጸበየኒ። ከሐጉሰኩም እየ ብኣካል ከይደ። ኣብሽር፣ ኣብሽር። ሕራይ፣ ግምትካ ሃብ ሕጂ ንዋንጫ መን መን ይበጽሓ? ማእሙና ብራዚል ኣላ። ኦኬ፣ ግምተይ ንዋንጫ ፍልይ ዝበለ እዩ። ንብራዚል ኣርጀንቲና ብጸቢብ ከተሰንፋ ኮይኑ ይስምዓኒ፣ ከምቲ ናይ ኮፓ ኣሜሪካ ማለት ናይ ዝሓለፈ ዓመት። ኣርጀንቲና ንፋይናል ክትሓልፍ፣ በቲ ከዓ እንግሊዝ ፍራንስ ኣሰኒፋ፣ ፍራንስን ኣርጀንቲናን ክራኸባ። ከምቲ ናይ 2018 ዝተራኸብኦ ከዓ፣ 2-0 ፍራንስ ክትስዕራ ማለት እዩ ንኣርጀንቲና። እተን ክልተ ጎል ከዓ ጅሩድን ምባፐን ከመዝግብወን እዩ ግምተይ። ዋንጫ መን ክትወስድ ኢልካ? ፍራንስ። ዋ፣ ብራዚል ደኣ እቲ ጋንታኻ ደኣ ናበይ ደርቢኻያ? ኦ፣ ጋንታይ ብራዚል ካብ ትጽቢት ወጻኢ፣ ከምኡስ ገለ ከጋጥም ኮይኑ ይርዳእኒ ኣሎ። ብራዚል እየ ደጋፊ ብርግጽ፣ ግን ከምዚ ዘይሓሰብኮ ብራዚል ተትመጽእ ንፍራንስ ምሰዓረታ ርግጸኛ ኣብ ፋይናል። ኣርጀንቲና ግን ኮፓ ኣሜሪካ ጽቡቕ ስለ ዝፋለጣ ናይ ደቡብ ኣሜሪካ ስለ ዝኾና እተን ሃገራት ብጸቢብ ከምቲ ናይ ኮፓ ኣሜሪካ ክስዕራ ኢሉ ግምተይ። ከምዚ ዘይተጸበናዮስ ክፍጠር እዩ። መንን መንን? ፋይናል ኣርጀንቲናን ፍራንስን ክራኸባ፣ 2-0 ፍራንስ ንኣርጀንቲና ክትስዕራ፣ ጅሩድን ምባፐን ከዓ ከመዝግብወን። እዎ፣ እንታይ ትብለኒ ኣለኻ መሲልካ? ኣብዚኣ ብራዚል ክስዕርዎም እዮም ትብል፣ ኖ፣ ፈረንሳ ንእንግሊዝ ክስዕርዎም እዮም። እንደገና ሽዑ ከዓ እንደገና ክሮኤሽያን ብራዚል ምስ ተፃወታ ከዓ ብራዚል ተፃዊተን፣ ብራዚልን ፈረንሳን ምስ ተፃወታስ ፍራንሳ ክስዕራ እያ ንብራዚል ትብል ኣለኻ። ካልኩሌሽን ንኣርጀንቲና እምበር። ኖ፣ ኖ። መጀመርያ እቲ ስቴፕ ረእዮ፣ ሸሞንተ እኳ እየን ዘለዋ። እዎ፣ ሸሞንተ። ሕጂ ኣርባዕተ እኮ ጻረየን እዩ። ሕራይ፣ ደሓን ብስቴፕ ንኺድ ኩልና። ጽቡቕ ኣፍልጦ እንዲ ዘለካ ርእየካ እንዲ ዘለኹ በሬ መሪጸካ እኮ እየ። ካብ ኣርጀንቲና ንሆላንድን ኔዘርላንድ መን ክስዕር እዩ? ኣርጀንቲና ክስዕር እያ። ኦኬ፣ ካብ ኣብኡ ከላ ከዓ እንደገና ካብ ሞሮኮን ፖርቱጋልን ከዓኒ፣ ሳክት ገምት ኣብኡ ከለኻ። ፖርቱጋል። ፖርቱጋል፣ ሕራይ፣ ፖርቱጋልን ኣርጀንቲናን ክጻወታ እየን። ኣርጀንቲና ትብል ኣለኻ ማለት እኮ እዩ። ኖ፣ ኖ፣ ፖርቱጋልን ኣርጀንቲና ኣይኮነ። ኣርጀንቲናን ብራዚል ኢና። በቲ ክሮዋትያ፣ ንክሮዋትያ ብራዚል ምስ ሰዓረታ ብራዚልን ኣርጀንቲና እየን ዝራኸባ። ኦኬ፣ ክሮስ ክሮስ፣ ዋ፣ ቀዳመይቲ ምስ ካልኣይቲ፣ ካልኣይቲ ምስ ካልኣይቲ። ኦኬ። ኦኬ፣ ሕጂ ንስኻ እንታይ ትብል ኣለኻ? ፋይናል። ፋይናል ሕጂ መን መን ኢልካኒ? ኣርጀንቲናን ፋይናል ኣርጀንቲናን ፍራንስ። ኦኬ፣ ጽቡቕ። በቃ። ፍራንስ 2-0 ትስዕራ ንኣርጀንቲና። ምባፐን ጅሩድን ከዓ የመዝግብወን። ሕራይ በል። ቴንክ ዩ በል። በቃ ይድውሉ ኣለዉ ካልኦት፣ ዕድል ከብለልካ እየ። ኦኬ፣ ኦኬ። ቴንክ ዩ። ቻው። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ ውሰድ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥሉ ዝነቀለ፣ ኮሜዲ፣ ድራማ፣ ዕላላት፣ ዛንታ፣ ስፖርት፣ ፊልምታት። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ። እስከ መን ይብላ ኣሎ? ኦኬ፣ መጫ ኣጆኻ ቀጽሎ፣ ኣጆኻ ቀጽሎ እየ ሓራይ። ኦኬ፣ ደውሉ፣ ደውሉ። እዚኦም እዮም፣ በቃ ዕድልኩም ፈቲንኩም እዚኦም። መን ኣሎ ዝድውል? እስከ ዕድል ክበኩም እየ፣ ቁሩብ ጽበየኩም እየ እሞ ንሎማዓንቲ ኣብዚ ኣኽልና። ጽቡቕ፣ ሓራይ፣ ጉድ ኣይድያ። ሓራይ እሞ ገምቱ እባ እሞ ገምቱ፣ ተሸለሙ፣ ገምቱ። ደውሉ፣ ደውሉ፣ ደውሉ። ግን ካልኣይ ግዜ ክደግመልኩም፣ ብልክዕ በዘን ኣገባብ ጽሒፈየን ዘለኹ፣ ከምአን ጌርኩም ዋላ ክትምልሱ ትኽእሉ ኢኹም ኣብ ኮመንት። ክድውል ዘይደሊ ማለት እንድሕር ደልዩ። ሞር ግን ኤክስትራ ኤክስፕላኔሽን መግለጺ እንዳሃብኩምና እንዳበልና ማለት እዩ። ኦኬ። እንታይ ኣሎ? ደውሉ፣ ደውሉ። እሞ ክንዛዝማ ሎማዓንቲ ኣኽለና በዚኣ። ካልእ መዓልቲ በቃ ምስቶም ቀንዲ ሞር ኣፍልጦ ዘለዎም ናይ ቀደም ነባራት ተቐዳደምቲ ነበሩ ናይ ናታቶም ምስኦም ሒዘልኩም ክቐርብ እየ። መግለጺ ክህቡና እዮም ሞር እንዳበልና ማለት ኢና። ይህን ምሂን እንዳተባሃሃልና ሕጂ 41 ሚኒት ጌርና ኣለና። የቐንየለይ ብጣዕሚ እየ ዝብለኩም። ሸር በልዎ። እሞ ሓራይ ደውሉ፣ ደውሉ፣ ደውሉ። ደውሉ፣ ደውሉ። ጽበ ኣለኹ ኣነ፣ ወላ ሓደ ሰብ ኣየበለን። ኣነ እውን ባዕለይ ተገዲሰ ድውለልኩም ኣለኹ። ወላ ሓደ ሰብ ደበለ የለን ክሳብ ሕጂ። ሸር በሎ ታወዲ፣ ሸር በሎ፣ ሸር፣ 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 ሸር። ሸር ከዓ በሎ ታወዲ። ሸር በሎ። ኦኬ፣ ሓደ ሰብ መፂኡ ኣሎ። ሕራይ እስከ ሓንሳብ። ኦኬ፣ ዮቤል ንኺድ። ሃይ። እንካ። ሄሎ። መርሓባ። ዮቤል። ኦኬ፣ ግምት ተኾይነ፣ ግምተይ ብራዚል ፍራንስ እዩ። ማዕረ ክወፃ፣ ፐነልቲ ከዓ ብራዚል ክትስዕር። እሞ ከመይ፣ ሕጂ ርኢኻ ኣብ ደይ ቮልቮላ ኣቲኻ ባዕልኻ። ይበለኒ። ጎል መን ኣእትወን? እሞ ተን ሓሙሽተ ከዓ ንገረኒ። ኣነ ከማይ ኢለካ። ማዕረ ክወፃ 0 ብ0። እሞ ብኣ ድያ ክትውዳእ? ዋንጫ እሞ መን እያ ክትወዛ? መን መን እዮም ተን ሪጎሎ ከቆልዕወን? መን እዩ ክስሕት? እዋ። እሳ ትርር ዝበለት እያ ናትካ። ብዙሕ እንዲ ዝዳ። እሞ ከማ መን መን ጎል እትዉ፣ መን ጎል የመዝግቡ? ሕጂ ጎል እየን እኳ፣ እሰን ከዓ ጎል እኳ እየን ምዝገባ ዘለዋ እኳ እየን። ተን ሓሙሽተ። ሕጂ ክስቶ ኣረ በቃ። ተሪራ ዶ? ብራዚል 2 ብ0 ክትስዕራ ንፈረንሳ። ሪቻርልሰን ኔማር ክእትውወን። መን መንን? ሶሪ። ብራዚል 2 ብ0 ክትስዕራ ንፈረንሳ፣ ሪቻርልሰን ኔማርን ከእትውወን። ኦኬ። ጽቡቕ። ሓራይ። ጽቡቕ ዕድል በል ዮኤል ሓወይ። ሓራይ። ዮቤል። ሲነማ ሰመረ፣ ሰመረ፣ ካብ ግዜ መን ኣሎ? ደውሉ፣ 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 ደውሉ። ኦኬ፣ ሓደ ከ ኣሎ፣ ሓደ። ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝነቀ፣ ኮሜዲ ድራማ። ሄሎ። ሰላም። ሄሎ፣ ሄሎ። መርሓባ። ከመይ፣ ሰላም ዶ? ሰላም፣ ኣምላኽ ይመስገን። ብኣኻ ወገን? ጽቡቕ፣ እግዚኣብሔር ይመስገን። ግምትካ ከመይ ትከታተሎ ኣለኻ እዚ ዋንጫ ዓለም? ጽቡቕ፣ ቤላ ኣሎ ዋንጫ ዓለም ዳ። ኦኬ፣ ናይ መን ኢኻ ቲፎዞ? ፖርቱጋል። ፖርቱጋል። ኦኬ፣ ሮናልዶ ትፈቱ ኢኻ ማለት እዩ። ብርግጽ። ኣግዲዕካ ግን ሕጂ ርኢኻ ትገብር ዘሎ። ኣሎ ኣሎ ኣሎ። ኦኬ፣ ጽቡቕ። ሓራይ ግምትካ ከመይ እዩ? ከመይ መን ዋንጫ ትወዛ ትብል? ማቴስ ዋንጫ መን መን ንበጽሓ? መጀመርያ ብስቴፕ ክንከይድ፣ ሶሪ። ፖርቱጋል ብራዚል ይብል ኣነ። ሓራይ። ካልኣይቲ ሕቶ እያ ዘላ። መን ትዕወት? መን ትዕወት? እዋይ፣ ፖርቱጋል። ኦኬ፣ ጽቡቕ። ፖርቱጋል ክንደይ ብክንደይ? ኦኬ፣ 2 ብ1። 2 ብ1። ሓራይ፣ መን ከ ጎል የመዝግብ? ናይ ክልቲአን ጋንታታት ማለት ድዩ? እዎ ግድን፣ ኣብታ ስኪዐት ደኣትዋ ንርእየንስ መን መን እትወን? ኦኬ፣ ብወገን ብራዚል ኔይማር። ሓራይ። ብወገን ፖርቱጋል ከዓ ተሪራ ዶ? ንኺድ። ፌሊክስ። ሓረ። ራሞስ ከ። ኦኬ፣ ጽቡቕ። እሺ። ጽቡቕ ዕድል በል። ኦኬ፣ ሓራይ። ታንክ ዩ። ኣሜን። የቐንየልና። ና፣ የቐንየለይ እምበር። ታንክ ዩ። ሓራይ። ዌልካም ብሮ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ኦኬ፣ ሽልማት ክንደይ ኢልኩም ትሓቱኒ ኣለኹም? ሽልማት ዳ 100 ዶላር ኣብዚኣ ፀወታ እዚኣ ናይዚኣ ጥራይ ኣብ ፋይናል ደላ ማለት እዩ። ሕጂ ኣብተን ዘለዋ ክሪኤ፣ ፊድባክ ክሪኤ፣ ከመይ ሸር ጌርኩሞ፣ ከመይ ከይዱ ኣሎ፣ ኮመንት ከመይ ከይዱ፣ ደጊፍኩምና ዲኹም፣ ሞራል ሂብኩምና እንድሕር ሂብኩምና ከዓ ኣብ ነፍሲ ወከፈን እተን ዘለዋ ዝተረፋ ፀወታታት ኣቐዲመ ቅድሚ ሰዓት ደሎ ድየ ቅድሚ 2 ሰዓት ኣቢለ ኣቐዲመ ክኣቱ እየ፣ ቀጻሊ ከምኡ ክኣቱ እየ። ሽዑ ኣብ ነፍሲ ወከፈን ከዓ 100 100 ማለት እየን። ከምኣ ክገብር ሓሳብ ኣለኒ፣ ግን ክሪኤ ተደጊፍኩምና ማለት እዩ። ሞራል ተሂብኩምና፣ ሸር፣ ላይክ፣ ኮመንት። ሲስተም ተቐይሩ እዩ፣ ነጊረኩም እየ። ኖ ሞር ሳብስክራይበር ብዎችን ኣወርስ ዝበሃል እዩ ኮይኑ፣ ግን ብዙሕ ክስተይ ኣሎ። በቲ ድሕሪት ኮንካ ክትሪኦ ከለኻ ናይ ዩቱብ ብላይክን ኮመንትን፣ ሞር ኮመንት ዝገበረን ሞር ላይክ ዝረኸበን እቲ ቪው ይውንጨፍ ማለት እዩ። ኣብዛ ናትና ግን ጽፍፍቲ ተሰሪሓ ዜና ካብ ኣስመራ ስለ ትመጸኩም ሰሚዕኹም ሸተት ኢልኩም ኢኹም ትወጹ። ላይክ ኣይትዘብጥዋ፣ ኮመንት ኣይትውቅጥዋ። ኣይ ጀስት ደግፉና ፕሊስ። እዋ እዚኣ እያ ዘላ። ኣነ ናይ ብሓቂ ፍትፍት ኢና ነምጸልኩም ካብ ኣስመራ። ሓንቲ እዚኣ ደላትኩም ሓቂ ዘረባ ናይ ውሽጢ ዓዲ ደምጸልኩም ናይ ኩላ እሳ ከዓኒ ኣነ ጃስ ኣይ ጊቭ ኣፕ ሕጂ በቃ ሓቂ ዘረባ። ፕሊስ ላይክን ኮመንትን በቃ ዋላ ቴንክ ዩ ኢልኩም ጸሓፉ። ኮመንት እዮም ዝደልዩ ሰምታይምስ እታ ሲስተም ኮመንት እዮም ዝደልዩ። ሕጂ ኣብቲ ካልእ በልከ ስለ ትዘራረቡ ስለ ትጸራረፉ ገለ መለታት እቲ ቻነላት ይኸይድ ይውንጨፍ። እንታይ ድብሉ ደሎ ኣይግድሶምን ስለ ዝኾነ ኮመንት እያ ትሪኣ። ላይክ ኣይውቅጡ ገሊኦም በቃ ሕጂ ብኸምኡ እቲ ቻነላት ከይዱ። ሓቂ ዘረባ እቶም ኣነ ጥራይ ዘይኮንኩ እቶም ካልኦት ከዓ ከምዚ ናተይ ጽፉፍ ስራሕ ዘምጽኡ ጽፉፍ ዘምጽልኩም መሃርን ኣዘናግዕን ዘምጽልኩም ሰሚዕኹማ ትወጹ። ናይ ብሓቂ ተሃሲና በቃ ኣጊደ ክዛረበኩም። ሕጅስ ሓግዙና ፕሊስ። ሲስተም ተቐይሩ እዩ ክነግረኩም ንእግሪ መገደይ እቲ ሲስተም ተቐይሩ እዩ በቃ። ዛስ ዋይ ንሕና ተሃሲና በቃ። በቃ እዛ ዘረባ ወረ ተምጽእ ኣብኡ ጫቕጫቕ ብሉ ቻነል ትትኮስ። ኣም ሶሪ ኣይተ ሓቂ እየ ዝዛረበኩም ዘለኹ። ብዝኾነ ገሙቱ ገሙቱ ሕጂ ንእግሪ መገዲ እንዳሓከኹኹም ትኸይዱ ሕክያ ክፈቱ መዓት እዩ። ኦኬ መን ሓደ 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 ኦኬ ዳንኤል ንኺድ። ሃይ። ሳይክል እውን ከርእየኩም እየ ኣጆኹም። ሳይክል ኮመንታተር ክኾነልኩም እየ ከምታ ናይ ቀደመይ። ሳይክል ከነቅዋ እየ፣ ኣጆኹም። ኣይ ኖ፣ ትፈልጡኒ ተኾንኩም ማለት እዮም። ቀደም 2015፣ 14 ብላይቭ እየ ዝሪኦኩም ነይረ፣ ቱር ዲ ፍራንስ። እቶም ትፈልጡኒ ማለት፣ እቶም ዘይትፈልጡኒ ግን ብሕጂ ትፈልጡኒ፣ ኣብ ቀጻሊ ክንራኸብ ስለ ዝኾንና ሞር። መርሓባ ተቐበላ ደው ኢልካ ጸኒሓ። ኦኬ። እሞ በቃ ይኣኽለና ዶ ንሎማዓንቲ? ሶሪ ቁሩብ ኣቢለ ዘረባ ኣብዚሐልኩም ከማን ከይኮን፣ ቅሬታ፣ መጀመርያና ኢና። ኦኬ፣ ካብ ኣባኻናስ ክንደይ ጌርና? 50 ሚኒት ጌርና ኣለና። ኦኬ። ሜሲ፣ ኦኬ። 1-0 ምስ ደዊሉ። ኦኬ። ዳኒ። መርሓባ፣ ሃለው፣ ዳንኤል ይበሃል። ኦኬ፣ ዳኒ፣ ከመይ? ጽቡቕ፣ ኣምላኽ ይመስገን። ከመይ ትርኢ፣ ትከታተሎ ኣለኻ ዋንጫ ዓለም? ዋንጫ ዓለም ብጣዕሚ ጽቡቕ እዩ ዝኸይድ ዘሎ ክሳብ ሕጂ። ግምተይ ከኣ በዚ ካይደንኦ ዘለዋ ማለት እዩ። ብራዚል ከምኡ እውን ኢንግላንድ ፋይናል ክበጽሓ፣ 2-0 ከኣ ክትስዕራ ንኢንግላንድ ፍራንስ፣ ብራዚል ክትስዕር ማለት እዩ። ጁኒየርን ኔይማርን ከኣ ከእትውወን ጎላት። ክልተ ብክንደይ ክስዕርዎም? ብባዶ። ኦኬ፣ ጁኒየርን ኔይማርን ከእትዉ 2-0። ኔይማር። ኦኬ፣ መን ሽምካ ባ? ሽምካ? ዳንኤል ኣብርሃም። ኦኬ፣ ርኢኻ ክደልየኩም ከለኹ ድሓር ኣብታ ዝደወልኩማ ኣብኣ ከይደ ስለ ዝርእየኩም፣ ዳንኤል ኣብርሃም፣ ሽምኩም ከኣ ተነጊርኩምኒ፣ ድሓር እንድሕር መሊስኩማ፣ 2-0 እንድሕር ስዒረን ናባኻ መጺና ኢና ንደሊ። 50 ሚኒት ኣኺላ ኣላ ሕጂ፣ ዳርጋ ደሓን በቃ 5 ደቂ ክጽበየኩም እየ። ቴንክ ዩ ዳኒ ሓወይ፣ ብጣዕሚ እየ ደመስግነካ። ሸር በሎ፣ ላይክ፣ ኮመንት ከኣ ግበሩ ቀጻሊ። ሕራይ፣ ፕሊስ። ኦኬ። ሕራይ ዳኒ ሓወይ፣ ቻው በል። 100 ዶላር እያ ሽልማት። ንኺድ፣ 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 ንኺድ። ክንደይ እስከ፣ ክንደይ ተሪፋ፣ ክንደይ ሚኒት? ኦኬ። እወ፣ እወ፣ ይከኣል እዩ። ገምቱ፣ ብጽሕፈት እውን ገምቱ። እንድሕር ናይ ምዝራብ ሕፍረት ኣለኩም ኮይኑ፣ it's okay። ኣብ ታሕቲ ገምቱ፣ ግን ብገባብ ልክዕ ከምታ ኩሉ ሳዕ ዝብላ ኣነ፣ ሙሉእ መልሲ መልሱ። ኣስተውዕል ሕቶ እየ ዝብለካ ኩሉ ሳዕ። ኣስተውዕል ተቐዳዳማይ። ካልኣይ ግዜ ክደግመልኩም፣ በዚኣ ገይረ ዋላ ክንውድኣ። ገሚትኩም ተሸለሙ። 100 ዶላር እያ እታ ሽልማት፣ ናፍታ ናይ ፋይናል ማለት እያ። ንዋንጫ መን መንን ይበጽሓ፣ መን ትዕወት፣ ክንደይ ብክንደይ፣ መን ከ ጎል የመዝግቡ። እዚኣ ስጋብታ ቅድሚ ፎርማሴነ ምውጻእ። ፎርማሴነ እንድሕር ወጺኣ፣ ካብኣ ወዲእና ዳን ኢለ ኣብታ ኮመንት ክጽሕፈላ እየ። ካብ ብድሕሪኡ ኮመንት ድመጽእ ብስቴፕ ባይ ስቴፕ ስለ ዝኾነ፣ ዳን፣ ዳን፣ ዳን ኢለ ሰለስተ ተተወዲኤ፣ ብድሕሪኡ ዝምልስ ቅቡል ኣይኮነን ማለት እዩ። ኤዲት ምግባር ከኣ ኣይትፍቀድን እያ። እዚኣስ ርዱእ እዩ፣ ኣብ ኩሉ ቀጻሊ ንገብሮ ኢና። እቶም ፎሎው ትገብሩኒ ትከታተሉኒ ቀጻሊ ገምቱ ተሸለሙ ይብል እየ ብዙሕ ግዜ። ከምኣ እያ ዘላ። ኣብ በተን ኣገባብ ኣስተውዒልኩም መልሱ እየ ዝብለኩም ኩሉ ሳዕ። ግን ኖርማል ክሶ ስዕር ጥራይ ትብሉኒ። ኖ፣ ሕቶ እንታይ ይብል ኣሎ? ኣብቲ ካቨር ርኢኹም ጥራይ ኣይትመልሱ። ውሽጡ እንታይ ይብል ኣሎ ከኣ ስምዕዎ ፕሊስ። እንደገና ካልኣይቲ ከኣ ክብለኩም ንኻልኣይ ግዜ፣ ሓደራኹም ሸር በልዎ፣ ላይክ፣ ኮመንት በቃ። እዚኣ ሓግዙና፣ ኣነ ከሐጉሰኩም እየ። ማለተይስ ንስኹም ድበልኩምና ናይ ክሶ ምጸልና ተኢልኩምኒ ሰብሲፈ ከምጸልኩም እየ ኣነ። ኣጆኹም። ኣነ ኩሉ ሳዕ ንዓኹም ዕግበትና፣ መኽሰብና ዕግበት ዓማዊልና እዩ ዝበሃል። ኣጆኹም። ሽልማት ማልያ ክሽልመኩም የብለኩም እየ። ኣይ፣ ክልተ ሰለስተ ሰብ ድዮም ገለ ረኺቦመን ኣለዉ፣ ሸሊመዮም ኣለኹ። ካልእ ከኣ ቮለንታሪ ከኣ ገለ ሞር ሳፖርት ድገበሩ፣ ላይክ፣ ኮመንት ድገበሩ ድማ ተበራዓት ንገብር ኢና ማለት እዩ። ኣጆኹም። ኮመንት፣ ላይክ ብብዝሒ ሳፖርት ድገበሩ ሰባት፣ ማልያታት እውን ናይ ትፈትወን ጋንታታት ክሽልመኩም እየ። የቐንየለይ፣ ንሎማዓንቲ ይኣኽለና ኣብዚኣ። ጽቡቕ ዕድል እምነየልኩም ንኹላትኩም ማለት እዩ። Thank you። ናይ ብሓቂ።